እምበኣርሲ ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ። ብብዙሕ መከራ፣ ብብዙሕ ጭንቀት፣ ብብዙሕ ሽግር፣ ብብዙሕ ነገራት ዝደርበኹሞ ትብዓት ወይ ድማ ዝደርበኹሞ ርእሰ ተኣማንነት እተልዕሉሉ እዋን እዩ። ክብሪ ንኣምላኽ ይኹን። እዚ ኮንፊደንስ ኩሉ ግዜ ተረጋግጾ ኣብ ህይወትካ፣ ኩሉ ግዜ ቸክ እትገብሮ እዩ ማለት እዩ። ግን እቲ ዘሐጉስ ሓደ ነገር እዩ። እቲ ናትና ትብዓት ደርቢና ክንከይድ ከለና ኣብ መገዲ ጸኒሑ ትብዓትና ዝመልስ ኣምላኽ ሽሙ ብሩኽ ይኹን። ሰላምካ ሕልው ይኹን። ሃሌሉያ። ኮንፊደንስካ ምሉእ ይኹን። ክብሪ ንኣምላኽ ይኹን። እሙን እዩ እግዚኣብሔር። ካብ ማእከልና ክንደይ ነገር ኣብ ዘበንና ዝገበርና ሰባት ክንከውን ይከኣል እዩ። ሎሚ ንሱ ከዘክረኩም ደልየ ኣለኹ። ክብሪ ንኣምላኽ ይኹን። ኣብ ዝሓለፈ ዘበን ንጎይታ ኢልኩም ዝኸፈልኩሞ ዋጋ፣ እስከ ኣሜን ኣሜን። ኣብ ዝሓለፈ ዘበን ዝተቐጥቀጥኩሞ፣ ኣብ ዝሓለፈ ዘበን ካብ ገዛ ዝተሰጎግኩሞ ከዘክረኩም እደሊ ኣለኹ። ኣብ ዝሓለፈ ዘበን ኣይገብሮን እየ እዚ ነገር እዚ ኢልኩም ህይወትኩም ዝሃብኩሞ ዘበን ከዘክረኩም እደሊ ኣለኹ። እቲ ብቲ ሽዑ እዋን ዝረድኣኩም ኣምላኽ ሎሚ እውን ህያው እዩ። ሃሌሉያ። ሎሚ እውን ህያው እዩ። ክብሪ ንኣምላኽ ይኹን። እቲ ዝተኸፍለ ዋጋ፣ እቲ ስለ ጎይታ ኢልኩም ዝኸፈልኩሞ ዋጋ፣ ብብዙሕ ጭንቀት፣ ብብዙሕ መከራ ካብ መሓዙትኩም ተፈሊኹም ኣይከይድን እየ ፊልሚ፣ ኣይከይድን እየ ዕብዳን፣ ኣይከይድን እየ ኢልኩም ብቕድስና ህይወትኩም ዝሓለኹሞ እቲ እዋን እቲ ዘክርዎ።